friction with Mogadishu. We are talking about missile warfare. The Houthi movement in Yemen has transformed the southern Red Sea into an active kinetic theater. Their sustained assault on commercial and military shipping has forced the rerouting of global supply chains and stretched Western naval coalitions thin. But what concerns us today is this. The Houthis have extended their target list beyond Israeli-affiliated vessels. Okay. እንታይ ክንርንደሊና ኣለና መሲልኩም እዚ ትሪእዎ ዘለኹም ሓደ ካብቲ እዚ ቲያትር ናይ ዞባና መሊሱ እናገነነ ንክኸይድ ዝገብሮ ዘሎ ኦፍኮርስ እቲ ኣኒሜሽን ናብ ኤርትራ ዝግበር መጥቃዕቲ ስለ ዘሎ ዘይኮነ ብሓፈሻ እቲ ኣቴንሽን ኣብዚ ከባቢና ዲስፕሮፖርሽናል ወይ ካብ ንቡር ወፃኢ ዝኾነ ኣቴንሽን ኣብዚ ከባቢና ብቀይሕ ባሕሪ ዝመፅእ ዘሎ ብፍላይ ሕጂ ድማ እቲ ኣብ ሑቲ መጥቃዕቲ ነቲ ገማግም ባሕሪ ናይ የመን ክሳብ ታሕቲ ክሳብ ኣብቲ ከባቢ ባቤል መንደብ ዘሎ ብሙሉእ ንምቁፅፃር ሑቲ መጥቃዕቲ ኣብ ልዕሊ እቲ ብመንግስቲ ስዑድያን ብዓለም ለኸ ዝድገፍ መንግስቲ ዝበሃልን ኣብ ልዕሊ መጥቃዕቲ ገይሩ ቁፅፅር ናቱ ከስፍሕ ይፍትን ከም ዘሎ እዩ ዝንገር እዚ ድማ ብብዙሕ መንገዲ ዝተፈላለየ ኣጀንዳታት እዩ ዝግበር ዘሎ እስራኤል ዝበሃል ኣሎ ኢማራት ዝበሃል ኣሎ ስዑድያ ዝበሃል ኣሎ ኣሜሪካ ቻይና everybody is concerned everybody ምክንያቱ እቲ መስመር ንግዲ ናይ ቀይ ባሕሪ ንኩሉ ዝትንክፍ ስለ ዝኾነ ብመጠን ድማ ብመንጥር ድማ ኩላቶም ገለ በቐልታ ረብሓ ክትገብር ክትፍትን እያ ካልእ በተዘዋዋሪ ኣጀንዳ ክትገብር ክትፍትን እያ ካልእ ድማ ተዓዛቢ ጥራይ ኮይና ትርኢ ዘላ ኣላ ማለት ቁፅፅር ስለ ዘይብላ ኣብቲ ጉዳይ ትገብሮ ነገር ስለ ዘይብላ ስቂላ ትጥምትካ ኣላ ስለዚ ብፍላይ ኣሜሪካ ነዚ ጉዳይ እዚ ብቐረባ ዝከታተልዎ ዘለዉ እዮም ሓደ ካብቲ ዓብ ፕራዮሪቲ ናቱ ወይ ቀዳምነት ናትና እናበልዎ ኣብቲ ቀርኒ ኣፍሪካን ዘሎ ሃገራት ተደጋጋሚ ዝደግሞ ነገር ተሎ ናይዚ መስመር ንግዲ ውሕስነት ክሕሉ ኣለዎ ይብሉ ኣሎ ብፍላይ ሕጂ ድማ እዛ ቪድዮ እዚ ያለው ምክገብራ ከለኹ ኣብ ወሽመጥ ሕርሙዝ ዘሎ ክራይሲስ ኣብ ግምት ኢኻ ኢኻ ክትሪኦ ዘለካ ስለዚ ብመንፅር ክንሪኦ ከለና እቲ እስራኤል ዝበሃል ሓይሊ ድማ ኣብ ሶማሊላንድ ኣትሎ ዝያዳ ድማ ኣሜሪካ ኣብ ሶማሊላንድ መፅኡ ምስኣቶም ዝያዳ ኤክስፓንድድ ፎርም ክህልዎ ይደልዩ ኣሎ ብልፅግና ምስኣቶም ኣሎ ስለዚ ኢትዮጵያ ድማ ነቲ ናይ ሶማሊላንድ ብፍላይ እዚ ናይ ሑቲ ምንቅስቃስ ከም ዓብ ኣጀንዳ ክኸውን እዮም ዝደልይዎ ዘለዉ ኢትዮጵያ ስለምንታይ መጠን ናይ ሑቲ ፅልዋ ዝገደደ ምናልባት ንሕና ተራ ክህልወና ክእል እዩ ዝደልዩና ክህልው ክእል እዮም ወታደራት ክጥቀሙ ካባና ዝደልዩ ዝኾነ ነገር ክንድለ ንኽእል ንኸውን ኢና ረለቫንስ ናትና ክዓቢ ክእል እዩ ዋላ እኮ ዋጋ ዘኽፍለና እንትኾነ ናብ ባሕሪ ንምምፃእና ቁሩብ ትለይ ኣጀንዳ ክፍጠራልና ይኽእል ወይ እውን እቲ ናትና ኣጀንዳ ዝድግፉ ክህልው ክእል እዮም ከመይ ማለት እዩ እንድሕር ኢልካ ሑቲ እናሓየለ እንድሕር ከይዱ ነቲ ክፋል ናይ የመን ብሙሉ እንተተቆፃፂርዎ እንታይ ክኸውን እዩ ሶማሊላንድ ዝበሃል ኣሎ እስራኤል ነቲ ሑቲ ከዳኽመ እየ ብምባል ኣብ ሶማሊላንድ ዘለዎ ዝያዳ ከስፈ ክፍትን እዩ ንኣሜሪካ ድማ ውክስሕቦ ክፍትን እዩ ጅቡቲ ኢላ እያ ኣብ መሬተይ ኮንካ ንሑቲ ምህራም ዝበሃል የለን ኢራን ምህራም ዝበሃል የለን ኢላ ስለዚ ጅቡቲ ካብ ፀውታን ነብሳት ኣለላ ኤርትራ የለን ኣብቲ ድራማታት እቲ ስለዚ ሶማሊላንድ ዝበሃል ሞር ኣቓርቦ ንክረክብ ይኽእል እዩ ኢትዮጵያ ድማ ሓደ ብሶማሊላንድ ኣድቫንቴጅስ ክረክብ ወላ እኳ እናረስዑ ይኸይድ እንተሎ ነቲ ጉዳይ እቲ ዓለም ሙሉ ንሶማሊላንድ ኣፍልጦ ክትብቲ ኮይና ኢትዮጵያ እውን ሜይቢ ገለ ካብቶም ቅድሚት ኣፍልጦ ዝቡ ገይሩ ኣብቲ ገባሕር ክረክበሉ ዝኽእል መንገዲ ኣነ ግን ኣይ ዶንት ባይ ዳት ዋን ምክንያቱ ሶማሊላንድ ረሲዖማ እዮም ኢትዮጵያ ስለምንታይ ረሲዖማ ኢማራት ንዓኻ ዝምልከት ጉዳይ ኣይኮነን ኢሎም እዮም ኣምገነሰይድስ እነዚ ኣብ ካልእ ግዜ ክነነፅራ ኢና ምክንያቱ እስራኤል ስለ ዝኣተወቶ ነቲ እስራኤል ዝገበረቶ እዮም ቅድሚ ኢትዮጵያ ክትገብሮ ይደልይዎ ነይሮም ሕጂ ግን እስራኤል ስለ ዝገበረቶ ናይ ኢትዮጵያ ኣፍልጦ መሃብ ክንዱ ዘገድስ ኣይኮነን ዳርጋ ምክንያቱ ኣፍልጦ ከብቲ ኮይኑ ኣብ ደገ ባሕሪ ክረክብ ያው መሬት ክወሃበኒ ኢሉ ነይሩ ኢማራት ድማ ተወሳኺ ሓይሊ ኣብኡ ከኣቱ ምስዎም ከይደልዩ ይኽእሉ እዮም ስለዚ ንሶም ስለ ዝዝዎ ሶማሊላንድ ትብል ዘረባ ኣብዪ ኣሕመድ ኣውፅዋ ኣይፈልጥን እዩ መስመር ንግዲ ክጥቀም እዩ ኢማራት ሰሪሖሞ ስለ ዘለዎ እቲ ወደብ ከይፈተወ ብክጥቀም እዩ ናይ ወደብ ኣገልግሎት ግን ናብ ኤርትራ ጥራይካ ከተጠምድ ኣለካ ኢሎማ እታ ካልአይቲ ክፋል ግን ወደባት ናይ ኤርትራ ብፍላይ ዓሰብን ከባቢውን ቀንዲ ዝደልይዎ ኣካላት ኣለዉ እስራኤል ብጣዕሚ እያ ትደልዮ ካብ መጠን ንላዕሊ እያ ትደልዮ በርበራ ረዩ ዋበይ ርሑቕ እዩ ዘሎ ባቤል መንደብ ክትቋፀራ ይኽእለካኒ ዋላ እኳ ድሓን እንተኾነ ስለዚ ኣብ ከባቢ ዓሰብ ክትከውን ምኻል ንእስራኤል ማለት ድማ ካልኣይ ሳጉ ኢማራት ማለት እዩ ኣዝዩ ከገድሶም ስለ ዝኽእል እዛ ኣቢ ሃፍኮፍ ዘብላ ዘሎ ኣጀንዳ ካበይ ትመፅእ ምዃና ኩልና ንፈልጣ ኢና ስለዚ ነዚ ኣብ ግምት ኢኻ እዚ ብልፅግና ዝኸዶ ዘሎ መንገዲ ዳርጋ ቡ ኢኻ ክትሪኦ ትኽእል ብልፅግና ኣምሲሉ ንዓና ጥራይ ዘይኮነስ ንህወሓት እውን ክፀርፍ ተራእዩ ኢለን ቀነ ንህወሓትን ንሻዕብያን በኻለ መንገዲ እውን ክፀርፎም ከሎ ራእዩ እንደ መጥረቢያ ነው መያዛው እንጨት እንደ ሻዕቢያ ነው ዋናው አዛዦች ባለጉዳዮች ሌሎች ናቸው
ከመጥረቢያው ጋር ከብረቱ ጋር ብንጋጭ እንጨቱ እስካለ ድረስ ከእንጨቱ ጋር ብንጋጭ እንጨቱን የሚያዘው ሰው እስካለ ድረስ ዘላቂ ሰላም አናገኝም። ይልቁንስ ለመጥረቢያውና ለእንጨቱ ያለኝ ምክር የኢትዮጵያ ሰላምና እድገት ይበልጥ ተጠቃሚ ያደርጋችኋል፣ የሚልካችሁ አካል መጠቀም ያደርጓችኋል እንጂ ምንም ፋይዳ የለው የሚል ሲሆን፣ በእኛ በኩል ግን ዝግጅቱ ኢትዮጵያ የሰላሙ መደፍረስ ምንጭ የት እንደሆነ ስለምናውቅ ከምንጩ የሚነሳውን ማንኛውም ትንኮሳ ለመከላከል የሚያስችል ቁመና በመፍጠር ላይ የምንገኝ መሆኑን ለተከበረው ምክር ቤት እንታይ ዝብል ዘሎ ከም ትሪእዎ ዘለኹም ኣቶ ለባም ክኸውን ዝፍትን ማለት እዩ pretending to be smart ሻዕብያን ኤርትራንሲ ነኖ ሻዕብያን ወያነን እንታይ እዩ ዝብሎም ዘሎ መሰልኩም ህወሓትን ከምቲ ፋስን ምሳርን ነኖ መትሓዘቲ እንጨይቲ እንታይ ዝበሃል መትሓዘ ናይ ፋስ ኣይደኖ ምሳር ዝበሃል ምሳር ይመስለኒ ደኻ ቅርብ ናይ ትግርኛ ፀገማት ምን ኣለኒ እንዲሁ ፈልጢኹም ተማሂረ እምበር ቋንቋ ደ ኣይኮነን ስለዚ ረሲዐየ እምበር ፈልጣ ነይረ ግን ካብ ፋስ ገለ ቁርብ ርሒቓ ስለ ዘለኹ እየ ረሲዐያ እንታይ ንኽብል ኢለ እንታይ ዝብል ዘሎ ባሻ ይመሲልኩም ወያናታ ንሓማታ ዝበሃል እኮ መዓልታዊ እንዲና ንሪኦ ዘለና ወያነ እቲ ሓፂን ናይቲ ፋስ ትሪእዎ ኣለኹም እቲ ዝቆርፅ ኢሉ ሻዕብያ ድማ እቲ ዕንጨይቲ ኢሉ እቲ ሰብ ግን ካልኦት ሓይልታት እዮም ንግብፂ እዩ ዝብል ዘሎ ወይ ካልኦት ሓይልታት ስለዚ እቲ ፋስ እቲ ወያነ ማለት እዩ እቲ ህወሓት ብጀካ መበልሻው ካልኦት ዝኣዘዝዎ ምትግባር ወላ ሓንቲ ዝገብሮ ነገር የብሉን ንኣብነት እቲ ፋስ እቲ ሓፂንሲ እምኒ እንተሃሪሙ ሓፂን እዩ ዝጉዳእ እቲ ኣብኡ ኣትዩ ዘሎ ዕንጨይቲ ነቲ ዝእዝዞ ዘሎ መተግበሪ ጥራይ እምበር ናቱ ኣጀንዳ የብሉን ላይክ ሂዝ ኢንሰልቲንግ ብናቱ ኣዘራርባሲ ናይ ብሓቂ ሃርሞም ኣለኹ እዩ ዝብል ዘሎ and he thinks like መራሕቲ ናይ ሻዕብያ ይኹን መራሕቲ ናይ ወያነ በዚ ዘረባ እዚ ከምዚ ገይሩ ንሓንጎሎም ዝትንክፍ ዘረባ ብምዝራብ ክስዕሮም ዝኽእል ይመስሎ ኣሎ like these guys have been ፀርፊ ኮነሲ ሓዊ ኣብ ዝባኖም እናተኸዓወ ዝሰገርዎ እዮም ትጉዕዞ ከምዚ ከማኻ ኣብ ናይ 6 ቢልዮን ዲ ወላ 10 ቢልዮን ፓላስ ዝቕመጡ ሰባት ኣይኮኑ ኣትሊስት ኣብ ኤርትራ ዘሎ ማለት እዩ ኣብ ከርፋሕ ዝኾነ ናብራ ዝነብሩ ዘለዉ እዮም ስለዚ ፋስ ዶ ሓኸለዶ ምራንዶ ምሳርዶ እንተበልካ it doesn't play ክንዱ ዘገድሶም ኣይኮነን all they know is they know ኣበይ ቦታ ረኺቦም ኣላሽ ከብልኻ ከም ዝኾኑ እዮም ዝሓስቡ ዘለዉ ኣላሽ ድማ ከብልኻ እዮም ናይ ብሓቂ ኣላሽ ከብልኻ እዮም that's why ድማ እቲ ኣሜሪካ ኢልካ ካልእ ኩሉ ዕብድብድ እናበሉ ዝኣትዉ ዘለዉ ኣብቲ ጉዳይቲ ብዙሓት ሓይልታት ኢዶም ዝእትዉ ዘለዉ ካብ ዜሮ ዝተበገሰ ከም ዘይኮነ እዩ ዝንገር anyway መበል ክንደይ ንበላ ፀርፋ ልዕሊ ሻዕብያ እዚኣ ኣብይ ኣሕመድ መበል ክንደይ ግዜ ምሳሌ ገይሩ ዘሎ ሓንሳብ ተላእኽቲ ንእሽተይ ብረት ትህብዶ ሓንሳብ ኣብ ቀላይ ፀፀር ደርቢኻ ዝመፅእ የለን ኢሉ ሓንሳብ ቆመዮ ጠጠው ኢሎም ዝተረፉ ኢሉ ካልእ ሚግ 21 ዘለዎም ኢሉ I don't know ክንደይ ግዜ ተዛሪብካ ኣለኻ ካብ ዘረባት ጅምር 23 ጀሚርካ ክሳብ ሎሚ ናትካ ሓይሊ ዲ እናወስኸ ዝመፅእ ዘሎ ናይ ሻዕብያ ሓይሊ እናበርትዕ ዝኸይ ዘሎ ንፈራዲ ንገድፎ ኣለና ክንዳኻ ይፈከሩን ክንዳኻ ይተዛረቡን ብታሕቲ ታሕቲ ግን ከመይ ገይሮም ይለግቡኻ ከም ዘለዉ ከመይ ገይሮም ኣብ ኣንጉዕካ ይኣትዉ ከም ዘለዉ ተረዲእካ ኣሎ ስለዚ እዚ ፅቡቅ ጌርና ምርዳእ ከድልየና እዩ ምክንያቱ this is going to be very interesting topic anyway ብብዙሕ መንገዲ ናብ ዝተፈላለየ መንገዲ ከተሽርፎ ትኽእል ነገር ኩነታት ኢና ንርኢ ዘለና ምናልባት እቶም ካልኦት እውን ነናቶም ርእቶ ይቦም ኣሎ ፅነኢላ ከርየኩም እየ ኣብዚ ሕጂ እስከ ናይ ኣሜሪካ ፖሊስ እንታይ ክኸውን እዩ ንስማዕ Is your understanding that the Americans and the Europeans, who are supposed to be the facilitators and observers of its implementation, is your understanding that they think it is the same way that Abiy thinks, which is that the Pretoria Agreement is no more, which is clearly what Abiy thinks. He has violated and breached the provisions and all that. He doesn't care about the Western Tigray, the Ruchan of people, justice and accountability and all that. All of these things are brushed aside. Have they accepted that this is the new fact of life then in terms of the Pretoria Agreement? You in the United States? Yeah. Well, I mean, the question that I would ask about this is, what did they do right after the signature was affixed to it in Pretoria? Did the United States follow up on it? Did the United States keep its side of the bargain, pressure the Ethiopian government to fulfill its obligations? The United States was interested in the signature and in the ceasefire.
as the name indicates, it is a cessation of hostilities. It's called COA, right? It should have followed up on the Professor Hizkiel, ዝሕተቶ ዘሎ ኣሜሪካን ኤውሮጳን ኣብዚ እዋን እዚ ምስ ኣብይ ተፀጊዖም ንህወሓት ገበነኛ ክገብሩ ብተፈላለየ ግዜ ድማ ንህወሓት ስጉምቲ ክወስድሉ ተራእዮም እዮም። እዚ ጉዳይ እዚ ንውዕል ፕሪቶሪያ ኣብ ምፍራስ እስኪ ኣፍሪሶም እንድሕር ኢልካ ክልቲኦም ወገናት ኢኻ ክትብል ትኽእል እምበር ህወሓት በይኑ ዘፍረሶ ነገር የብሉን። ብዳይ ሓቂ ኣብይ ኣፍሪስዎ ጠቕላላ ከተግብሮ ዝግባእ ዝነበረ ኣብይ ከፍርሶ ከሎ ድማ እቶም ዝፈረሙ ክልቲኦም ኣካላት ምሳዮም ዘለዉ ኢሉ ጌታቸው ረዳን ርድዋንን ክልቲኦም ንክልቲኡ ወገን ዝፈረሙ ጻድቃን ሓዊስካ ኩሎም ምሳዮም ዘለዉ። ስለዚ ውዕል ፕሪቶሪያ ኣነ ዝበልክዎ እዩ ዝኸውን ኮይኑ ኣነ ባዕለይ ብድሌት እየ ክኸይድ ዝኽእል ኢሉ። ስለዚ ኩሉ ነገር ዕፅዋ ክባካል ኩሉ ዝገበረ ንሱ እዩ። ኩሉ እዚ ዝገብር ዘሎ ኣካል ከም ዝብሎ ዘሎ ኣሜሪካ ኮሃ ዝበሃል ካብ ብፍረማ ፕሪቶሪያ ክሳብ ሎሚስ እንታይ ገይራ ነቲ ነገር እቲ ንኽትግበርስ እንታይ ገይራ? ስለዚ እዚ ሕጂ ዘጋጥም ዘሎ ብምሉ ናይ ኣሜሪካ ድሌት እዩ። ተጋሩ ክዕፀቡ ህወሓት ከም ዝኸውን ክስረዝ ገለመለ ኩሉ ክግበር ከሎ ኣሜሪካ ትርላ ምናልባት ትእዝዞ እውን ትህሊ ትኸውን እያ ይብል ኣሎ። ስለዚ ኣሜሪካ ብዛዕባ ጉዳይ ናይ ትግራይ ብዙሕ ኣይግደሱን እዮም ዘለዉ። እዚ ማለት ግን ከምቲ ኣምባሳደር ዝበሃል ናይ ትግራይ ናይ ኢህደግ ናይ ነዊሕ ዓመታት ዲፕሎማት ዝነበረ ዝበለው ኣሜሪካ ብዙሕ ግዜ እያ ትጋገይ ኢሉ። ስለዚ ተጋጊያ ክትህሉ ትኽእል እያ ዲፕሎማሲ ኣፅዕቕካ ምስራሕ ክትእምን ኢልካ ምፍታን ብዙሕ ፅቡቕ ነገር ክትገብር ክትፍትን ኣለካ። ምክንያቱ ኣብይ ኣሕመድ ከዋፅኦም ከም ዘይክእል ክምጉት ኣለና ክንፅሕፍን ክንዛረብን ክንክእል ኣለና ካብቲ ንገብሮ ዘለና ንላዕሊ ብዙሕ ግዜ ክንፅሕፍ ከም ዘለና እዮም ዝብሉ ዋላ ፕሮፌሰር ህዝቅኤል ከምኡ ዝብል። ስለዚ ብሓፈሻ ናብ ኣብይ ኣሕመድ ክፅጉዑ ይፍትን ኣለዉ። ኣሜሪካ ግን ተጋጊዮም ኣለዎ ኣብዚ ጉዳይ እዚ። እቲ ሕማቕ ዝገብር ዘሎ ኩሉ ኣብይ ኣሕመድ እዩ። ንዑ እዮም ክእርሙ ዝግባእ እምበር ከምኡ ድማ ኣብይ ኣሕመድ ዝገብሮ ዘሎ ብምሉ ኣሜሪካ ስቕ ኢሎም ስለ ዝረኣይዎ ዝገብሮ ዘሎ እምበር ትኽክል ስለ ዝኸይድ ዘሎ ኣይኮነን እዩ ዝብል። ስለዚ ኣገይ ህዝቢ ትግራይ ናይ ብሓቂ ካብ ቅርሕንትን ምትህልላኽን ወፅዩ ኣብ ልዕሊ ህዝቡን ኣብ ልዕሊ ክልሉን ዝግበር ዘሎ ገበን ክጥምት ክኽእል ኣለዎ። እቶም ምስ ዓሪዶም ዘለው ሸፋቱ ድማ ናይ ብሓቂ ኣብ ልዕሊ ህዝቦም ዓብ በደል እዮም ዝፍፅሙ ዘለው እዩ ዝበሃል ዘሎ። will continue to address the issues that led to the war in the first place. I don't think the United States did anything, or the European Union did anything, or the AU did anything to make sure that the political problems that led to the outbreak of the war in the first place had been addressed. It doesn't make sense for anyone. You can't have a deal. So ከም ትሪእዎ ዘለኹም ኩሉ እዚ ንሪኦ ዘለና ብዓብዩ ካበይ ዝበፅሒ እንትሕልካ ኩላቶም ሕብረት ኣፍሪካ፣ ኤውሮፓ ሕብረት፣ ኣሜሪካ ብምሉኦም ናቶም ሸለልትነትን ናቶም ፀገምን ዝፈጥሮ ዘሎ እዩ። ንሳቶም ድማ ተዓሚቶም ነዚ ጉዳይ እዚ ዘጋድዱ ዘለዎ እምበር ፅቡቕ ነገር ክገብሩ ዝፍትኑ ዘለዉ ይኮኑን። ስለዚ ብሓፈሻ ህወሓት ጥራይ ከምዚ ገበረ ንሕወሓት ክትእግድ ንሕወሓት ገለ ክትገብር ምፍታን ዝንቡዕ ፖሊሲ ናይ ኣሜሪካ ዘንፀባርቕ እምበር ህወሓት ክሳዕ ክንዱ ሕማቕ ስለ ዝገበረ ንዑ ንምስይጣን ግፋእ ገይሩ ከምዚ ገይሩ እናተባሃለ ንጉሆም ሸትን ብሽሞም ዝግበር ዘሎ ፕሮፓጋንዳ ልዑል ጥንቃቐ ዘድልዮ ምዃኑ ብፍላይ ንህዝቢ ነቶም መንእሰያት ናይ ትግራይ ኣትፊሩ እዩ ዝምሕፀን ፕሮፌሰር ማለት እዩ። እዚ እውን ኣካል ናይቲ ዝበሃል ዘሎ እዩ። ኣብይ ኣሕመድ መቸም ምስቶም ካድረታቱ ብፍላይ እቲ ለንቀነ ባለ ጊዜ ይብልዎ በዓል ጊዜ ኮይኑ ዘሎ ጠላቶች ጋር ይህ ቡድን መስራቱ በተለይም በምስራቅ አፍሪካ ቀጠና ላይ ሰላምና ደህንነትን በማወክ ረገድ ምን ተጽዕኖ ይኖረዋል? ታሪካዊ ጠላት የሚባለው ትንታኔ ውስጥ ስገባ አንድ በእርግጠኝነት የማውቀው አለ። ኢትዮጵያ አለመረጋጋትን እንደ ቋሚ አጀንዳው የሚወስድ ሀገር አለ። ከሱም ጋር ከመስራት ወደ ኋላ አይሉም፣ አውቃለሁ፣ እየሰሩም ነው። ግን ለምሳሌ ግብጽ በግልጽ ለመናገር ሁሉ ነገር በርካሽ መፈጸም ነው የሚፈልጉትና ይሄ ሰራዊት ልከው ትልልቅ ሚሳይሎች አግዘው ትልልቅ የጦር መሳሪያ ገዛ አድርገው ነው ለማድረግ ይፈልጉት $500,000 ወይ የሆነ ጸረ ታንክ SPG9 የሚባል ጸረ ታንክ ምናምን ሰጥተው አጋግለው እዚህ ውስጥ እንዲቀቀሉ ያደርጉና ኢትዮጵያ የምትተራመስበት አጀንዳ ኤርትራ ዘ ሴም ቲንግ ያደርጋል። የኢሳያስ መንግስት እነዚህ ሰዎች እንጂ ትግራይ ውስጥ የደረሰውን በልኩን ጥፋት የፈጸመው የኤርትራ መንግስት ሲስተም መልሳት አለው ብሎ እዚ ትሪእዎ ዘለኹም መድረክ ንዑ እንዲያ ኮይና ዘላ ትራንኩል እዩ ዘሎ ቤላ እዩ ዘሎ ህይወት ምቾት እያ ትኾኖ ዘላ። ኣብይ ኣሕመድ ድማ ካብቶም ቀዳሞት ኣምፂዎም ዘሎ ብቅድሚት ኣማኸርትናቱ ንሱ እዩ። ከምፅኦ ከሎ ከምዚ ዓይነት መጋበርያ ክረክብ ተኽኢሉ ሂዝ አ ቨሪ ዩስፉል ኢዲየት ብሓቂ ክጠቕሞ ዝኽእል እዩ። ምክንያቱ ምስ ኤውሮፓውያን ዲፕሎማትስ ኮኔክሽን ዘለዎ እዩ። እንግሊሽ ይኽእል እዩ፣ ሲዝን ዲፕሎማት እዩ፣ ዘረባ ይኽእል እዩ።
ጃኬት ከምታ በክልቲ ተኸዳና ጃኬት ያ ድማ ዝበልኹም እዩ ስለዚ he has a lot of credentials ነቲ ዝገብሮ ዘሎ ኣበርቲዑ ንክገብሮ ኣብይ ክገብሮ ዘይክእል ነገራት ዋላ እቲ ሚኒስትር ጃቶ ፃይናቱ ዘሎ ዶክተር ጢሞቴዎስ ገለመለ ዝበሃል ኣብ ፖለቲካዊ ተመክሮታት ምዚ ርብዕናይ ዝክኸውን ኣይክእልኒ ምናልባት ግዜ ፀኒሑ እቲ ኣብን ተቐፂሉ ሚኒስትር ጃቶ ፃይ ክገብሮ ከም ዝኽእል እውን ግምት ኣለኒ እቲ ፀገም ግን ፍርህ ኣለዎ ኣብይ ኣሕመድ እዚ ሰብ እዚ ቁር ብልሕ ዝበለ ስለ ዝኾነ ምናልባት ኣዝዩ ዝተዋረደ ሰብ ኮይኑ ስለ ዘሎ በቲ ውርደቱ ሰብ ኣብ ፖለቲካ ከምፅኦ ይክእልኒ ብምባል እዩ ንቅድሚት ከምፅኦ ዝኽእል በዚ ኮይኑ በቲ ግን ነቲ ዘድልዮ ፕሮፓጋንዳ ካብ ኣቢ ንላዕሊ ክገብሮ ዝኽእል ሰብ እዚ እንታይ ዝብል ዘሎ ንኢትዮጵያ ፀላት ኣለዋ ሓደ ካብኣቶም ድማ ኢትዮጵያ ኩሉ ግዜ ድኽምቲ ክትከውን እዩ ዝደሊ ግን መልሓሱ ኮንትሮል ስለዘይብሉ ብጎቦ ጎቦ ክዛረብ ይሓሲቡ ነይሩ ግን መሊቋተ ግብፂ ኢሉ ግልፂ ንምዝራብ ግብፂ ወታደራት ሒዛ ፅዋር ሒዛ መፅያ ክትገጥመና ኣይትደልን እያ ኢሉ ክትገብር ትገጥመካ በዓልካ ነብስካ ትቐትል ተለኻሲ ምስላ ናይ ቻይናውያን እንታይ እዮም ዝብሉ ፀላይካ ክጋገ ከሎ እዚ ስእልካ ክትሪኦ ዘለካ ክትመፅኦ ይብልካ ስለዚ ንሓትትካ ትባላዕ ዘለካ ሰራዊት ሰደልካ ሰብ የለን ቀፂሉ እንታይ ይብል ልዕሊ ኩሉ ድማ ነቲ ክገብርዎ ዝደልዩ ኣጀንዳ ብዝሓሰረ ዋጋ ክገብርዎ ዝደልዩ ከም ግብፂ የለን ኢሉ ኩሉ ግዜ ሕሱር ዋጋ ዲስካውንት ዝኾነ ነገራት እዮም ዝመርፁ ኢሉ ሻዕብያ ድማ ካብ ግብፂ ዝተምሃሮ ነገር ተሎ እዚኣ ዝገብሩ ኣጀንዳታት ሙሉ ብሕሱር እዩ ክገብሮ ዝደሊ ህዝቢ ትግራይ ከጥፊ እዩ ዝደሊ ይብላ ኣሎ በጓቢሉ ህዝቢ ትግራይ ከጥፎ ዝደሊ ምን ምዃኑ ከም ፀሓይ በጣዕጣዕ ዝበለሉ ግዜ እዩ ህዝቢ ኤርትራን መንግስቲ ኤርትራን ኣብ ትግራይ እንትርፈ ፅቡቅ ካልእ ነገር የብሉን ኣብዚ እዋን እዚ ወይ እውን ጀማሊ ሒዙ ኣሎ ፕሪቶሪያ ድሕሪ ፕሪቶሪያ ቅድሚ ፕሪቶሪያ ኣይዲፒስ ጀንዕፍሪድ ገለ እናተባሃለ ዝባላዕ ዘሎ ኣብይ ኣሕመድ ይኹም ዝገብሮ ዘሎ ኩሉ እቲ ዕፅዋታት ቀደም ዝገብሮ ዝነበረ ዝደግሞ ዘሎ እዩ ናይ ቀደም ጀኖሳይድ ረሲዕኩም እንተኮይንኩም ወይ እውን እቲ ዕፅዋን ክባን ገይሩ ነቲ ሃገር ዝበደለ እቲ ክልል ዝበደሎ ተረሲዖም ኮይኖም የዳግሞም ኣሎ ሕጂ ድማ ፅቡቅ ጌርኩም ዘክርዎ ነቲ ቀደም ይብሎም ኣሎ ስለዚ ኤርትራ ካብቲ ኢኩዌሽን ስለዝወፀት ኩሉ ግዜ ንኤርትራ ክትረቑሓ ትክእል ኣላ ክበዓሉ እዚ ዝብልዎ ዘሎ ማለት እዩ ግዳ ሓቂ ኤርትራ የለን ኣብዚ ጉዳይ እዚ ግን ብሽሚ ኤርትራ ምሽቃጥ ኣካል ናይቲ ኣጀንዳ ኮይኑ ስለ ዘሎ እዩ ብርግፅ ህወሓት ምስ ኩላቶም ሓይልታት እዩ ዝሰርሕ ዘሎ እዩ ዝብል ኩሉ ግዜ ድማ ንህወሓት ከም በዓል ዓብይ ኣጀንዳ ጌርካ ምዝራብ ከም ንቡር እዩ ተወሲዱ ዘሎ ንግብፂ ይኹን ንኤርትራ እናተጠቀምካ ንግብፂ ነዞም ናይ መራሕቲ ናይ ህወሓት እቶም ቀደም መሳርሕቱ ንዘበናት ተሰኪሞሞ ዝኸዱ ዝነበሩ ንዓታቶም ንምጥፋእ ዘለዎ ህልኽሲ ካልእ ደረጃ በፂሑ ኣሎ ስለዚ እቲ ዞባዊ ክርፍስ ኣብ ዝገደደ ደረጃ በፂሑ ከም ዘለዎን በዓል ጌታቸው ረዳ ድማ እቶም ቀንዲ ተዋሳእትን ሳዕሳዕትን ናይቲ ኮንሰርት እዮም ኮይኖም ዘሎ ኣብ ጉዳይ ናይ ሱዳን እንተኾነ ናብ ኤርትራ ገፁ እንተኾነ ናብ ሶማል እንተኾነ ኣብ ውሽጣዊ ኩነታት ናቶም ዳርጋ ጌታቸው ረዳ ብቅድሚት ዝርቋሕ ዘሎ ኣብዚ እዋን እዚ እዩ ልማት ተቋማትን ደለብረት ያፈረሰ ድርጅትና መንግስት ጋር ማብረው ይሰሩ አሉት ለራሳቸው ህልውና ሲሉ የማያስይዙት ሀብት የለም እና የትግራይን ህዝብ ነው አሁን ኮላተራል እያስያዙ እድሜያቸውን ለማራዘም ጥረት እያደረጉ ያሉት ሱዳን ውስጥ የሚደረግ እንቅስቃሴ ውስጥ ስደተኞችን ፕሮቴክት ለማድረግ አይደለም ደማዚን ሄደህ ውጊያ የምትከፍተው ምን ልትሰራ ነው ሸረሪና በትዋጋ ሽመራው ትግራይ ልመለስ ብለን ደማዚን ሄደህ ኩርሙክ ሄደህ ውጊያ የትግራይ ወጣቶችን ማስፈጀት ለምን ዓላማ ነው ሕጂ እዛ ዝብላ ዘሎ ናይ ደማዚን ዶ ናይ ኩርሙክ ትበሃል ዘላ ዘረባ ካበይ ዝመፀት እያ እንታይ እዩ ተዛርቦም ዘሎ ዝብል እንድሕሪኻ ቢኮዝ ሰራዊት ናይ ሱዳን ተፀጊዕሎ በዚ ደማዚን ዝበሃል ዘሎ በዚ ናይ ኩርሙክ በዚ ናይ ብሉ ኒል ስተይት ዝበሃል ብምዕራብ ናይ ኢትዮጵያ በዚ ጋምቤላ ተፀጊዑ መፅዎም ኣሎ ሰራዊት ናይ ትግራይ ኣብ ኣትዩሎ ግን ጌታቸው ረዳ ጥራይ ደውፃ ዘላ ዘረባ ኣይኮነትን ስምዕዎም ኣብዚ አዩ ጌጋ ክንደግሞ የብልናል ያክል ጎንፀ የለናል ፕሪቶሪያ ከም ድርድር ጥራይ ክረአ ዘለዎ ይመስለንን ብዙሓት ውፅኢት ዘምፅአ ስምምዕ ሰላም እዩ የሰላም ስምምነት ነው ከሁሉ በላይ ልዕሊ ኩሉ ሰዓርን ተሰዓርን ብማዕረ ኮፍ ኢሎም ዝተዛተይሉ ልዝብ እዩ መንግስት ምስ ተዓወተ ነቲ ዝተሰዓረ ኮፍ ኣቢሉ ተደራዲሩ ምፍራም ጥራይ ዘይኮነስ ነቶም ኣብ ፀገም ዝውዕሊ ፕሪቶሪያ ተፈራሪምኩም ዝብሉ ብዙሓት ኮረይቲ እውን ተፈጢሮም ህወሓት ጥራይ ዘይኮነስ ትግራይ እውን ክትዓኑ ነይርዋ ኢሎም ዝሓስቡ ሓይልታት ተፈጢሮም እዮም ፍጸሙሎ ተሽጠዋል በሱዳን መናሰይ ትግራይ ኣብ ዘይፈልጥዎ ጉዳይ ኣብ ኩናት ሱዳን ህይወቶም ይስእኑ ኣለዉ
ኣብ ኢትዮጵያ ዘሎ ጉዳይ ከይኣክል ናብ ሱዳን ተሰጋጊሩሎ ከም ትሪእዎ ዘለኹም እዚ ኣብ ሰነት ኣሜሪካ ዘቕረበ ሓደሽ ረቂቕ ሕጊ ከም ንሪኦ ዘለና በተደጋጋሚ እዚ ጉዳይ ናይ ሱዳን በቲ ሓደ ዳዕመ ይሰዓር ስለ ዘሎ ኣቢ ሕሚምዎ ዘሎ ጌታቸው ረዳ ሕሚምዎ ዘሎ ኢማራት ሕሚምዋ ዘሎ ኣብ ዝሓለፈ ንኖ ኣብዚ ቅንያት እዚ እቲ ሰነት ናይ ኣሜሪካ ሓደ ንጥፊ ነዲፉ ከም ዘሎ ንዑ ድማ ጉዳይ ናይ ሱዳን ብዙሓት ሓይልታት ኣትዮሞ ዘለውን ብቀረባ ክትትል ዘድልዮ ምዃኑ ነጊሮም ነይሮም قرب حدش رقيق حقي حالتات تግራይ ዝርከብዎም ዝተፈላለዩ ዘይመንግስታውያን ዕጡቃት ጉጅለታት ኣብቲ ኣብ ሱዳን ዝካየድ ዘሎ ኩናትን ክፍጸሙ ዝጸንሑ ግፍዕታትን ዘለዎም ተሳትፎ ዝምልከት ምርመራ ተገይሩ ጸብጻብ ክቐርብ ሓቲቱ ዓወት ገብረ እግዚአብሔር ኣሜሪካ ዝካየድ ዘሎ ኩናት ሓድሕድ ዘለዎም ኢዳእታውነት ክምርመር እዩ ኣዚዙ ዘሎ እዚ ኣብ ሱዳን ምርግጋን ጸጥታን ንምምጻእ ዝግበሩ ጻዕርታት ንምድንፋዕ ከምኡ እውን ካልኦት ዕላማታት ዝብል ስም ዝተዋህቦ ረቂቕ እውን ከም ጸጥታ ብምጥቃም ምስቶም ክልተ ተዋጋእቲ ወገናት ዝተፈላለዩ ጋድድ ካብ ሱዳን ወተሃደራውን ገንዘባውን ደገፍ ከም ዝረክብ ብምክሳስ ምዕራባዊ ደባት ኢትዮጵያ ከም ዝተጣሕሰን ሕጂ ዶብ ናይ ሱዳን ናብ ኢትዮጵያ ገጹ ክጽጋዕ ከሎ እቲ ጽጊዕ ኢሉ ኣብ ታሕተዋይ ክፋል ኣብ ደቡብ ናይ ሱዳን ኮይኑ እቲ ኩርሙክ ደባዚን ዝበሃል ዘሎ እዩ ስለዚ እቲ ዶብ ናይ ኢትዮጵያ ካብ ላዕሊ ካብ ከባቢ ኦም ሓጀር ናይ ኤርትራ ጀሚርካ ማለት እዩ ንታሕቲ ገጽካ እዚ ዶባት እዚ ብምሉ ምስ ሱዳን ዘለዎም ዶባት ብምሉ ብፋኖ ብሸነ ብህወሓት ብኩሎም ሓይልታት ብንየው ብስግር ድማ ሰራዊት ናይ ሱዳን ይሕዝዎ ዘሎ ዳዕመ ሰሪዕ ድማ ካብዚ ፆታ እዚ እናወፀ ይኸይድ ስለ ዘሎ ወፂኡ እውን ስለ ዘሎ እንታይ እዩ ትዘውዮም ዘሎ እዚ ቦታ እዚ ንብልፅግና ብብዙሕ መንገዲ ፀላይ ክመፁ ከም ዝኽእል ሰሜን ንኢትዮጵያ ማለት ብኩሉ ሰሜን ብዓፋር በሎ ዋላ ብትግራይ ኤርትራ ኣላ ብዝደለየቶ ክትመፅእ ትኽእል በዚ ሱዳን ብዓብይ ኣሎ ሱዳን ከ ናብ ኢትዮጵያ ገፁ ክሰግር ከሎ ፋኖ እዩ ዝፀንሖ እቲ ሓደ ህወሓት ክፀንሖ ይኽእል በዚ ታሕቲ ድማ ወላ ሸነ እውን እቲ ናይ ጋምቤላ ዕጡቅ ጉጅለ እውን ኣሎ ስለዚ ኣብይ ኣሕመድ ዝመፆ ዘሎ ሓደጋ ይረኣዮ ኣሎ እዩ ቀሊል ኣይኮነን ስቕ ኢሉ ካብ ዜሮ ተበጊሱ ዝዛረቦ ወይ እውን ዝህውትቶ ኣይኮነን ዘሎ ኩሉ እዚ ነገራት እዚ ጌታቸው ረዳ በሎ ኣብ ዝዛረብዎ ዘሎ ካብ ኩንነት ዝብገስ ዘሎ ፍርሒ ስለ ዘለዎ ዝዝረብ ዘሎ እዩ ስለዚ እዚ ነገር እዚ ምስ ግዜ መንእሰያት ትግራያት ናብ ዝኸዶም ገለገለ ዝበሃል ዘሎ ካብ ዜሮ ዝብገስ ኣይኮነን ዕላማ ዝመፆም ዘሎ ሓደጋ ይርዩ ስለ ዘለዉ እዩ ምናልባት ኣብዚ እውን እስከ ሓዋዊስና ብኩሉ መንገዲ ክንሪኦ እቲ ዝበሃል ዘሎ ከምኡ ከዓኒ ብልፅግና ስርዓተ ግረፍ ዘሎ ወጥሪ የአንድ አዝማች እና የተላላኪ ጎረቤቶቻችን እና የውስጥ ባንዳዎች ስለዚህ እንታይ እዩ እቲ ጂቲ ጽምዶ ፈጢሩ ዘሎ ድርኺት እንዲዘርእየካ እዚ ኣሰካፍ ዝኾነ ድርኺት ፈጢሩሎ ማለት እዩ ብኦም በዚ ደረጃ ክዝረብ ከሎ ሕጂ እዛ ጉዳይ እዚኣ ክመለሳ ኢና ሓንቲ ካልይቲ ክበኩም ደልየ ዘለኹ ናይዚ ኩሉ ኣጀንዳታት ዝበሃል ዘሎ ኣብ ሱዳን ዘሎ ይኹን ኣብ ኢትዮጵያ ንሪኦ ዘለና እዚ ኩሉ ንዕዘቦ ዘለና ኩነታት መን እዩ ኣበጋሲ ናቱ መን እዩ ከፋል ናቱ ናይቲ ኣጀንዳ ቀንዲ ተሓታቲ መን እዩ ድሕሪ ኢልኩም ኢማራት ምዃኑ ንፈልጥ ኢና ኢማራት እዚ ኣብዚ ከባቢና ዝገብሮ ዘሎ ካበይ ዝብገስ እዩ እንታይ እቲ ኣጀንዳ ናቶም ስለምንታይ ከምዚ ይገብሩ ኣለዎ ዝብል ብዙሕ ሕቶታት እዩ ዘሎ ኩሉ ግዜ ድማ ብዕምቆት ምፍታሽ ዘድልዮ ነገር እዩ ግን ኣብዚ ጉዳይ ናይ ኢማራት ኣጀንዳ መን እዩ ተቐንዲ ታርጌት ክኸውን ዝኽእል ኤርትራ ድማ ምንታይ ብኸመይ ትፅሎ ንዝብል ደጊምና ደጋጊምና እቲ ሓቅታት ክንፈልጦ ኣለና ፕሮፌሰር መሐመድ ሐሰን ቸው ምንድን ነው የሚለው እነሱ መሆን የሚፈልጉት ኤደን የሚባለው የደቡብ የመን ወደብ ያኔ በእንግሊዝ ቅኝ ግዛት ጊዜ በዓለም ሁለተኛው ወደብ ነበር አሁን እሱ የሚፈልገው ምንድነው እነዚህን ሁሉ ወደቦች በአፍሪካ በኩል ያሉትን ከያዘ አልፎ የየመን ወደቦችን እስከ ዱባይ ኤማሬትስ ድረስ ካደረሰ በዓለሙ ትልቁ የወደብ ኮንትሮል ይኖረዋል ከሲንጋፖርም የባሰ ይሆናል ይሄ አንደኛው ፕሮጀክት ነው የኤማሬትስ ስለዚህ እዛ አካባቢ ያሉትን ስርዓቶች ወይ መግዛት ወይንም ደግሞ አማጽያን እየፈጠርክበት ጦርነት መፍጠር ማለት ነው ይሄኛው አንደኛው ዓላማቸው ክልተ ዕላማ እዚ ዕላማ እዚ ጽቡቅ ጌርኩም ሓዝወ ዝብል ዘሎ እንታይ ዝብል ዘሎ ኢማራት እቲ ከባቢና እንተሪኢኻዮ ብተደጋጋሚ ንሰምዖ ዘለና ኣብቲ የመን ፊትና እንተሪኢኻ ብፍላይ እቲ የመን ዝበሃል እቲ ሑቲ ዝገብሮ ዘሎ ምንቅስቃስ ይኹን ካልእ ኣብዚ ግዜ ኣብ ግዜ መግዛእቲ ናይ ብሪጣንያ ከተማ ዓደን ዝበሃል ወይ እውን እቲ ወደብ ናይ ዓደን ኣብ ደቡብ ናይ የመን ዘሎ ማለት እዩ ኣብ ዓለም መበል ካልኣይ ዝዓበየ ወደብ እዩ ነይሩ ሕጂ እቲ ወደብ እቲ ካብኡ ተጀሚርካ ዳርጋ እቲ ኤስትስ ዝበሃል ኣብቲ ቦታ እቲ ነይሩ ንዑ ሒዛ ኢማራት ነዚ ቦታ እዚ ክሳብ
ገማግም ናይ ባቤል መንደብ ናብ ኤርትራ ገጽካ ክሳብ ሓንሽ ዝበሃል ክፋል ናቱ ወላ ሓንሽ ዝበሃል ምስ ኤርትራ ተኸራኺሮም ናኒ የመን ዝተዋሃበ ክሳብ ኣብ ወታደራዊ ቤዝ ክገብሩ መደብ ነይሮም ቶም ኢማራት ስለዚ ብወገን የመን ንሑትን ናብልዑ ገለ እናገበሩ እናፈግፈጉ እናደፋፉ ኣትዮም ነይሮም እዮም ፕሬዚደንት ኢሳያስ ኣብኡ ከይዱ ክዋግኦም ስለዘይክእል ንስዑድያ ከይዱ ኣቶም ሰባት ሓደጋ ይመፅአኩም ኣሎ ይርዳእኩም ኣሎ ድያ ይርዳእኩም ኣይፈልጥን but this is very serious ዝበሎም ናይ ሃንደበት በቃ ናይ ሓፀልፀል ናይ ዓቕሊ ፅበት ዝመስል ስጉምቲ ገይሮም ኣልዮም ኣለዉ ግን ክመለስ እዩ ስዑድያ ዝበሃል ከምዚ ብሓውሪ ዝኸይድ ኮይኑ ይስማዓኒ ክትሪኦ ከለካ ሓንሳብ ክንዲ ገለ ስጉምቲ ገይሩ ድሕሪ ይድቅስ I'm sorry this is how we witness it تعقص له وقال يزبال جن consistent زخنا قعزقنا يتريلهم يا بقمت على تي مرات دبال very strategic نكفى أنتم كلن ليتم عالتن دسرعي جنزب كله زي ودا جنزب كا invest كبري جن invest راي كايكون تني لغنا نقرأكم جنزب كا خبيه متسوى حافلتي نزل سرح حزسي كم charity ويون نعم سرح في حجندات رادي كونس جنزب كا ونا وسوديم سرح وزلوا كليكم نعدن حسكا أبجبت مديبهم أي سنتين أبعتب دم تزعبي نجار كجبرو كجزوه in fact كم سمعنا من سيرترا كنا خاطب بوخن جزء لهم من سيرترا دم هذا الشيء ولا بيا بالليل تخيلكم مرسكم ترنيكم ترى تفول ليلو جي مرات أنا ذا أكل دخم بحال كريه كذا عينته فخرا يزغل بيتبي أزجبر زلنا بعلا كهن زلنا بوتا وقوم مشيتني نعندك ما زلنا بوتا أقداسي زيت أجاز جن سبيرترا أي ربح لنا اللوك سابج أنا خاصق بحالا يكونكم زبحرزي سبيرترا يربح لنا اللو بعصو يربحنا يو بفيكيشن يربحنا يو بس حنت قد سيرتراوي نزار ميرنا قصال يفرات ملالس مالتي انتهي لاتني سبيرتراس نبحر زي فلط مخالص بمنتهي تفلت إلاتني أبازعسي تفسي زحتت إلاتني متى أنا كبات كلام شيء كله كده أي فلطوني بزح أبازع كيدوس كل سبسي تفسي زحتت إلاتني because نعسى familiarity سلا زي بالليلة عسى يبازع زيادة كبلا زلون كده اللي زقبون فرش عسى دي بتفعل عليه من قد قل سلا ده فلطوس بير ترى تفسي يكون كله دقر يزز أب ريستورانت هاتيو سي زيادة جزز فتني لا ذكر آخر نقر يبلون إحنا دك بحرينا دك بحر كم كنس ناسي كم زوم جاباناي مقبنا عسى ترى يكون زقبا زبير تراسي يسب حرشاك نفع يجن زبير ترى أما حالتدي أبسومنسي فرق نهاية سومن عسى يكبل زقبا سلامتك من ولا لنا أزين هفتا ماسلا زي كنا ويون دخلتها سلا زخنا هفت زلنا حد تراينا كاب دقة مقبخنا مسعين خلينا إمبورت نقبر كبوري سلازي كاب عدنا وي كاب قراتنا نغنبلع وي كاب بحرنا نغنبلع I'm not saying like كم زي عسى مبلع أبزي أبي روبا بسويش كين كاتبول هلا عسى هفتا متغين كاتري هاتقبرو like كاتسالي فريش عسى نغتركب وي كتجزء نحروين كبوريو جنزب زلو تراي خاخبل عزق وي ونك أبات زركاب جنزب أبكب دخل أمس دلي زقبرو نجاري إمبر زبالة عساتات جنزب زلو تراي زبالو انتهينا مالتي زي أبجم جنب بحرتو خين كاك بعد حاجة في فكات بل أسرة تدخل حسوري زخون إرتراد ما وحوت زبي زلوا مستجا سفحتنا بحرناتا سلازي كمزي نجاراتك وعجون دعيت ملسي إنه هنروي خلنا بتكلتش كباب ذكروا تغينكم نين دا عسى دخاخون من معبون زخون دخاخون أفكرن حنتك في تملاني روم تخفيتاني رابس مراون بس كبابي براديزو نير حنتي كلون نيرينا براديزو راغاتا زلو فيتن دا كوكا كولا حنتي صبغت بوتا تخفيتاني را دحر دا شاي قوي نزو بوتا تاتي قدم قد عسى مقمتن عسى مزرقع انت بهاي سرحي نير مره مودرن نير أبكرن ماكريل نبلا درجاتهم ناشي فلتواني من دا عسى لهم تسرات فلتواني كم زين دا شاهي باستشريا قلتات نوم تسرات دي مسلو تسب مره مودرن زخونه غزاوتيم سرحين فيتروتات راي زخونه مالتي زي نعسى مكفافلي تبهلو استسرحي نير بزي كم مدب زبيرترا أبدايت ناتوسي عسى أكل نايت مقبو ولا زمنا يو إنا بيرترا زلو كل زي قومي يمزبلو زبيرترا سي أبتقل سأل دايت ناتو مقبو ناتوسي عسى كأتلو لك كمتي كالو مقبز بلي عبسومنسي عسى كم مقبخ أتولو ماناتو وحد زبيو أبعدو دما بزحسر أكرخ زخل زقباء مالتي عسى ينيرو جن مستكونتات ناتنا عسى بزعبرة يدليو تكنولوجيا يدليو ممعبول من قد كتقفل لك بروسيسين يدليو أو تاتسل تهاجر مستزلوات أجمعت سلدي بس حطو ستيل بحرنا بزحات يرتراين عفناينا نجرب لمر كم تزدل لابتكم نجار أفتقمنا هيز بيرتران هيوتنا يرتران مقيارة بس حنا له الزمالة جن نسأل هيك كتب لك كالوت كوز دوس كتب لك مالته يكون لو مثل الذي تكملنا له سبحان قوين تكمل له مالته يكون
ስለዚህ እንተ ወሓደ ሎሙ ትገብሮ ሽርክነታት ነቲ ዝመጽእ ወለዶ ዝሃስብ ክኸውን የብሉን ብሓፈሻ ግን እዮ ገዛና ኣብዚ ጉዳይ እዚ ኣይሰራሕናን ወይ እውን ኣይተዓወትናሉን ኣይሰራሕናን ኣይበሃልኒ ግን ኣይተዓወትናሉን ትብል ቃል ኣነ ዝብላ ዘለኹ ይመስለኩም ፕሬዚደንት ኢሳያስ ዝበለ እያ which is true ሓደ ካብቲ ናይቲ ፕሬዚደንት ዘረባ ኣነ ዘንቆ ነገር ተሎ ኣፈለመጭ ኣይኮነን ኣይሰለጠናን ኣይተዓወትናሉን ምባል ስቕፍ ዝብላ ኣይኮነን and I like that don't lie to me ዘየለ ነገር ከም ዘሎ ጌርካ ይትእምነኒ እየ ዝብላኒ ዘየለ ነገር ተኮይኑ ዘይከኣልካያ ተኮይንካ ኣይከኣልኮን ምባል ፃዕዳ ሕመት ፅራፍ ከም ድሌትካ ኣይከኣልኳ እንተይልካ ሰብ ግን you already have respect for that person ዛ ነገር እዚ ኣይከኣልኳን ይሰርሓላ ኣለኹ ኣይሰለጠትንን ድሕሪ ኢልካ ፃዕዳ እያ ሽዕ ምክንያት ግን ንዘየለ ከም ዘሎ ክእምነካ ተፈቲኑ ግን ኣይትቕበሎን ኢኻ ነቲ ሰብ ድማ ኣብቲ ሰብ ዘለካ ክብረት እውን ይጎድል እዩ ስለዚ እንታይ ማለት እዩ ኩሉ ዝንሪዮ ዘለና ኢማራት ዝበሃል ናብዚ ቦታ መፅኡ ሓደ ነዚ ባሕርታት እዚ ብምሉእ ክቋፀሮ ነቲ ወደባት ክቋፀሮ ዓሳ ብዙሕ ከየገድሶ ይኽእል ግን የገድሶ እዩ ኣብቲ ባሕሪ ግን ዝለዓለ ጂኦፖለቲካዊ ፅልዋ ክገብር ይደሊ ንሕና ግን እዚ ባሕሪ እዚ ናትናዩ ሃብትናዩ ህዝቢ ኤርትራ ድማ ታኪኖቲ ባሕሪ ኣለና ምባል ናብ ረብሓናቱ ክቕይሮ መሻርክቲ ክደልየሉ መሳርሕቲ ክደልየሉ ቴክኖሎጂ ክሕግዙና ዝኽእሉ ክንደሊ እንካን ሃባን ለሚድና ፈሊጥና ቀልጢፍና ክንጎየሉ ትምኒትና እዩ ምክንያቱ ሓደ ወለዶ ናይ ሰውራ ወለዶ ሓንቲ ከይረኣየ ይሓልፍ ኣሎ ካብዚ ጉዳይ እዚ ተጋዲሉ ተቃሊሱ መኪቱ ኣብ መኸተ ከሎ ክንደይ ሓሊፎም ኣሎ ስለዚ እቲ ግዜ ክኸይድ ከሎሲ ብፍላይ እቲ ነታ ሃገርቲ ያደ ዋጋ ዝኸፈለላሲ ይሓልፍ እዩ ዘሎ ጽቡቕ ናይቲ ሃገር ከይረኣየ ንኻልኦት እንድዕልኩም ኣነ ግን ሕማቕ ይስማዓኒ ከምኡ እዚ ኩሉ ዋጋ ዝኸፈለለና ዛ ዓዲ ጽቡቕ ናታ ከይረኣየ ወይ እውን ዝበለፀ ክፋል ናታ ከይረኣየ ይሓልፍ መላው ጽቡቕ ኣይስማዓንን እዩ ገለገለ ሰብ ከም ንቡር ገይሩ ትወስዶ ግን ንዓይ ኣክሰፕተብል ኣይኮነን እዚ we have to do as much as we can ኣብዚ ሕጂ ብዝቐልጠፈ ክንጎይ ክንክእል ኣለና ምንታን ነቲ ጽቡቕ ነገርካ ትህዝብና ከስተማቕረሉ ዝኽእል መንገዲ ንመዛሪቡ Government, let's make the UN Human Rights Special Rapporteur irrelevant. A message to His Excellency President Isaias Afwerki. Your Excellency, within a matter of days, Eritrea has received two important signals. The first came from within, the growing currency and confidence crisis surrounding the banking system and the latest directive from the Bank of Eritrea. The second came from outside, the extension of the mandate of the UN Human Rights Council Special Rapporteur on Eritrea. At first glance, these developments appear unrelated. One concerns money and the economy. The other concerns international politics and human rights. But in reality, they are deeply connected. Both are ultimately about the strength and resilience of the Eritrean state. And both remind us of a simple truth. The strongest defense against external pressure is a strong and prosperous Eritrea. Political sovereignty requires economic strength. Eritrea has consistently rejected the እንታይ ዝብሎ ዘሎ ዛ መልእኽቲ እዚኣ ናብ ፕሬዚደንት ኢሳያስ ኣብፅሑለ እዩ ዝብል ክልተ ነገራት ኣገደሲ ተፈፂመን ኣለዋ ኣብዘን ዝሓለፋ ክልተ ሰሙን ዘይኮና ግዜ ይብላ ኣሎ ሓደ ብውሽጢ ኤርትራ ናይቲ ንጉዳይ ባጤራ ናይ ኤርትራ ዝብልከት ውሳነ ኢሉ እዚ ውሳነ እዚ መንግስቲ ኤርትራ ህዝቢ ኤርትራ ኢንቨስተርስ ናይ ኤርትራ ኣብ ኮንፊደንስ ኣብቲ መንግስቲ ዘለዎም ዘንፀባርቕ ማለት እዩ ወይ እውን ፅልዋ ክህልዎ ዝኽእል ክኸውን ከሎ በቲ ካልእ ድማ ዩኤን ንመበል 14-15 ግዜ ኣብ ልዕሊ ኤርትራ ስፔሻል ራፖርተር ክቕፅል ኤርትራ ድማ ብፍሉይ ዓይኒ ብሕማቕ ዓይኒ ናይ ዩኤን ክጥመት ብብዙሕ ነጥቢ ኣፅጢቑ የሕሊፍዎ ኣሎ ስለዚ መንግስቲ ኤርትራ ነዚ ኩሉ ዝገጥሞ ዘሎ ፈተናታት ክሰግር እንድሕሪ ኮይኑ ይብሎ ኣሎ እቲ ምኽሪ መንግስቲ ኤርትራ ካብ መኸተ ወፂኡ ናብ ሓያል ቁጠባዊ ግስጋሴ ክኸይድ ክኽእል ኣሎ እቲ ሓያል ቁጠባዊ ግስጋሴ ድማ ከም ንሱ ዝብሎ ንህዝቢ ኤርትራ ኣብ ደገ ዘሎ ኣብ ውሽጢ ዘሎን ኣዋሲብካ ክኸውን ዘሎ ይብላ ኣሎ ኮር ቴሲስ ኢኮኖሚክ ስትሬንግዝ ኢዝ ናሽናል ሴኪሪቲ ቁጠባዊ ጭዋዳ ቁጠባዊ ሓይሊ ነቲ ሃገራዊ ድሕነት ናይ ኤርትራ ወሳኒ እዩ ዝብል ዘሎ ኢንተርኮኔክትድ ሲግናልስ ኤርትራ ሓያል ቁጠባ እንተደይሃልይዋ ፍሕፍሕ ዝብል ቁጠባ እንተደይሃልይዋ መብዛሕቲ ግዜ ንኣብነት ሃገራዊ ኣገልግሎት ናይ ኤርትራ መድሓኒና ሃገር ኢና ንብል ዘለና ነቲ ዝመፃ ዘሎ ፈተናታት ጠጠው ዘብል እዩ ግን ሃገራዊ ኣገልግሎት ነቲ መንእሰይ ኤርትራ ብኤርትራ ዘሎ ብቁጠባ ይሃስዮ ኣሎ ስለምንታይ ብዙሕ ዕድላት ናይ ደሞዝ ናይ ምዕባለ ናይ ግስጋሴ ስለ ዘይፈጥረሉ ዘሎ ይፈጥረሉ ኣሎ ዝብል ኪትኬትካ ኣብቲ ሃገራዊ ኣገልግሎት ኪጥራ ይበልዎ ነቲ ሰብ ከምኡ ዝብል ኣብ ደገ ኮይኑ ኣነ ካብ ውሽጢ ኤርትራ ብዙሕ መልእኽቲ ዝመፀኒ ካብ ኤርትራ እዩ ንሃገርኩም ክትድግፉ ትኽእሉ እዮም ክትድግፉና ትኽእሉ እዮም ግን ሓደ ግዜ ንሕና ኣብ ግንባራት ኮፍ ኢልና ዘለና ምቾት ነስተማቕር ዘለና ከይመስለኩም ዝብሉ ሰባት ኣለው እቶም ኢሜይል ዘለው ይፅሕፉለ እዮም so we need to understand their pain to ሓደ ሲ ክርዳእ ኣለዎም ክንክእል ኣለና ይምክቱ እዮም ዘሎ እምበር ኣገሊኦም ሲ ኣፍልቦም ነፊዖም ሲ ደሞዝ እኮ መንግስቲ እኮ ደሞዝ ይኸፍሎም ዘሎ ይብሉ ዓይናይ ደሞዝ ክንድዩ ዝግባኦም ንዚ ኩሉ ኣብ ግንባራት ዘሎ
መንግስቲ ብዓቅሙ ዘላቶ ይዝቦም ዘሎ we know that and we respect that ግን እሱ ይድግቦም ጻሞም ኖ ልዕሊ እዩ ግን መንግስቲ የብሉ ዘለዎ ይገብረልካ ዝኽእል ንመለስ ጃብቲ ናይ መንግስቲ ምክርኻር ኣይኮናናቱ ዘለና እዚ ሰብ እዚ ዝብል ዘሎ ብዝተኻለ መንገዲ UN መንገዶም ክቕይሩ ይኮኑን human rights መንገዶም ክቕይሩ ይኮኑን ኣብ ልዕልና ዘሎ ፀለማን ሽግርን ክቕፅል ከም ዝኽእል ግምት ኢኻ መንግስቲ ኤርትራ ዝያዳ ሓያል ቁጠባ ንምህናፅ ክብገስን ክጎይን ኣለዎ ዝብል ዘሎ neutralizing external pressure ነቲ ናይ ደገ ተፃቦታት ክሰግር ተኮይንካ the most effective defense against okay ሓንቲ ክወስኸልኩም ኣብዚ ሶሪ ነታናቱ ፅቡቅ ጌራ መግለፂ ክትብ ትኽእል ኣብዚያ ሓደ ሰብ ዝሰደዳ ክርየኩም እየ ምክንያቱ እቲ ፀገም ናይ ኤርትራውን ቁርብ ፅቡቅ ዝበለ ዕሙቕ ዝበለ መረዳእታ ክህልወና ኣለዎ እዚ ነቕፋ እዚ ትሪእዎ ዘለኹም ኣበይ ዘሎ እዮም ዝብሉ ዘለዉ ሓደ ሰብ ፖስት ገይርዎ ነይሩ ዝበዝሐ ነቕፋ እዚ መንግስቲ ኤርትራ ወሲንዎ ዘሎ ውሳኔ ዘገደዶ ነገር እንተሎ ሓያል ባጤራ ናይ ነቕፋ ኣብ ሱዳን ኣብ ከሰላ ከም ዘሎ እዩ ዝነግር ምክንያቱ ኣብዚ እንታይ ልፅሒፍሎ ሓደ ዶክተር እዩ ኤርትራዊ ዶክተር እዩ ዶክተር መሐመድ ኸይር ዑመር እዩ ዝበሃል ኣብ ንርወይ ዘሎ እዩ the biggest circulation of Eritrea's currency ተዛዓበየ ናይ ነቕፋ ምንቅስቃስ ኣብ ከሰላ ሱዳን እዩ ዘሎ ኢሉ as it is in the prison in the banks in Eritrea most basic necessities are smuggled from Sudan to Eritrea ብዙሕ ኣድለይቲ ነገራት ካብ ሱዳን ብኮንትሮባንዳ ናይ ኤርትራ እዮም ዝኣትዉ including cereals ከም በዓል ስርናይ ፊኖ ሲሚንቶ some vegetables and fruits ከምኡን ሓደ ፍሩታታትን ከምኡን ኣሕምልትን ንብላ ኣሎ since the Eritrean regime gave an ultimatum to deposit all naqfa in circulation in Eritrea up to the end of July the value of one naqfa in the black market in Kassala has fallen from 310 Sudanese pounds to 200 Sudanese pounds ስለዚ ብዙሕ ነገራት ካብ ሱዳን ብኮንትሮባንዳ ገይሩ ናብ ኤርትራ ከም ዝኣቱን ብኡ መንፅር ድማ ብዙሕ ነቕፋ ኣብ ኤርትራ ኣብ ሱዳን ኣብ ከሰላ ተታሒዞም ዘለዎን ኣብ ፀሊም ዕዳጋ ኣብ ከሰላ ሓደ ነቕፋ ክሳብ 310 ፓውንድ ናይ ሱዳን እዩ ነይሩ ኢሉ እዚ ትእዛዝ ናይ መንግስቲ ኤርትራ ካብ ዝወፅእ ግን ንነቕፋ ኩሉ ሰብ ስለ ዝፈርሆ ካብ 310 ዝነበረ ናብ 200 ጎዲሉ ለተሸርፋ ኣብ ፀሊም ዕዳጋ ይብላ ኣሎ nobody wants to have it ዳርጋ ኩሎም ቶም ነጋዶ ነቕፋ ዝበሃል ክሕዙ ኣይደልዩን እዮም ዘለዉ ከመይ ገይሮም ከም ዝመልስዎ ስለዘይፈልጡ ስለዚ እንታይ ይብሉ ኣሎ domestic animals are smuggled from Eritrea and sold in Kassala ኣብነት ጥሪት ካብ ኤርትራ ኮንትሮባንዳ ናብ ሱዳን ከም ዝሽየጣ እዮም ዝነግሩ ዘለዉ ግን ብዶላር now the animal owners sell them in either dollars ብዶላር ወይ እውን high quality gold ጥዒ ዝበለ ወርቂ ክሸጥዎ ጀሚሮም ኣለዉ smuggled from Eritrea sold in Kassala ስለዚ ከም ትሪእዎ ዘለኹም a picture from 2020 in Kassala market when the security services there confiscated foreign currencies in the market this ስእሊ ድማ ኣብ እስራ ነዚ ነቕፋ እዚ እቲ ናይ ሱዳን ኣመን ፀጥታ ምስ ሓዞ ዘርእዮ ዝነበረ ስእልታት እዩ ነይሩ ብዙሕ ነቕፋ ሒዞም ከም ዝነበሩ ሕጂ እውን እንተኾነ ብዙሕ ነቕፋ ኣብ ሱዳን ከም ዘሎን ኣብ ናተይ ሓንቲ ኣገዳሲት ቪድዮ ዝገበርናዮ እውን ኣብኡ ጠቂስና ኣለና እዚ ጉዳይ እዚ ኣብ ድራር ፎር ኣፍሪካ ቪድዮ ጌርናልኩም ኣለና ካልእ ክፋል ክማን ጌርና ኣለና ነዚ ጉዳይ እዚ ብሰፊሕ ኢና ንዛረበሉ የትኩም ረኣይዋ ሓግዙ ምናልባት ከምኡ ዓይነት ፖድካስትስ እውን እቲ ንዑ ዝገብር ዘሎ መንእሰይ ምትብባዕ የድልዮ እዩ ብሓፈሻ እዚ ንሪኦ ዘለና ኣካል ናይቲ ዝግበር ዘሎ ናይዚ መንእሰይ ኣቐድም ኣቢሉ ክዛረበና ዝፀንሐን ምስ ኣተሓሒዝና ክንሪኦ ኢና ሓያል ቁጠባ ምህናፅ ኣካል ናቱ ከም ዝኾነ እዩ እቲ ቲስስ ናይዚ መንእሰይ ኤርትራን ኢንሳይት ዝበሃል ዝፀሓፈ እዩ ቀፂሉ እንታይ ዝብል ዘሎ growing economy success naturally attracts partners and builds unbreakable sovereignty turning crisis into internal renewal ነዚ ኣጋጢሙ ዘሎ ፀገማት ናይ UN ገለን ናብ ውሽጣዊ ፀገም ክንገብሮ the currency crisis is a warning cash hoarding outside the banking system highlights a deficit in public trust ሰባት ብብዝሒ ካሽ ካብ መንግስቲ ወፃኢ ካብ ባንክ ወፃኢ ዝገብርዎ ዘለዉ እቲ ምክንያት እንታይ እዩ እምነት ኣብ ልዕሊ እቲ ናይ መንግስቲ ትካላት ምጉዳል እዩ ዘንፀባርቕ እዩ ዝብል ዘሎ ኦፍኮርስ እቲ ቁጠባ ክፉት ሰብ ከም ድሌቱ ክጓየሉ ዝኽእል መንገዲ ተደየለ ኩሉ ግዜ መንግስቲ እቲ ሰብ ካብ መንግስቲ ወፃኢ ክሰርሕ ይኽእል እዩ ግን ካብ ወፃኢ ድማ ካልእ ምክንያት እውን ኣለዎ ዝያዳት ካልእ ምክንያታት ሕማቕ ተግባራት ሰብ ንምንታይ ክጥቀመሉ ከም ዝኽእል ኣብኡ ንገልፅ ኢና ግን ኩሉ ነገር ነቲ ኣብቲ መንግስቲ እምነት ዘይምህላው ጥራይ ክኸውን ኣይክእልን እዩ ኮይኑ ዝኸደ ካልእ ኣጀንዳታት እውን ከም ዝህልዎ ከም ዝኽእል ምግማት የድሊ confidence cannot be so it must be earned ንሓደ ነገር ድማ እምነት ክሕድረልካ ተኮይኑ ብግዴታ ጥረ ዘይኮነሲ ዝእመን ተግባራት እውን ክግበር ክኽእል ኣለዎ እዚ ከዓ እንታይ እዩ predictability transparency and open dialogue የድልዮ እዚ ከዓ እንታይ ማለት እዩ ኩሉ ግዜ ንሓደ ትካል
ماسي خفت ماسي عصو انتي يقبر زنت الكا حبن انت ليك بني زنت هيبك ملسلي الكا امنت حديركا ترايو ابتبوتات كتغمط خل اتبانكي كيت كا جنزب كزي بكا ويونا بتزدل خايو غزي دي تروح بند روحين كان تا تقبر كال من قد كتنادي خاطقدد ولا كا تبانك زربح كنا خونه دحنتنا يجنزبكا ابانك زحشك خون زغلنا خونه تفلت نكلها زي واتساب كتخينو ابتدلي تدير خيب كايو ابانك تقمط يدلنيها تا ابزياز قد فوا زرباك كل زي حنت الله ابانك زي يربحك خيكون كاخلي نمنت تتصلم علاقه ولا انا يفسروا دبنا يخالد ببانك تقبرت خل سرعه يكون ስለዚህ ኣብዚታት ኣብቲ ብዙሕ ዘይሕጋዊ ተግባራት ኣብ ዙርያ ኤርትራ ስለ ዝግበር ድማ ንዕውን ኣብ ግምት ምእታው ኣገዳሲ እዩ ብሓፈሻ ሪዲፋይኒንግ ነቲ ርእሰ ምርኮሳ ዝብል ሲ ከም ብሓድሽ ዳግመ ግምት ክንገብረሉ ኣለና እንታይ ዝብል ዘሎ ትሩ ሰልፍ ሪላያንስ should not mean economic isolation instead it should mean empowering citizens fostering innovation and building a highly competitive domestic economy እቲ ነፍሰ ምርኮሳ ዝብል ፖሊሲናትና ክነስፍሖ ኣለና እሱ ድማ ተነፂልና በይኑ ተዓዲ ተጨቢጡ ጥራይ ደይኮነሲ ህዝቢ ኤርትራ መንእሰይ ኤርትራ ዝጓየየሉ ፍሕፍሕ ዝብል ቁጠባ ዝሃንፀሉ ፈጠራውነት ናቱ ዝዕዝዘሉ ንብረቱ ኣብ ውሽጥን ደገን ክሸጠሉ ዝኽእል መንገዲ ንምፍጣር ክንጓየ ኣለና empowering the private sector ድማ ይብላሎ ነቲ ናይ ብሕቲ ትካላትን ናይ ብሕቲ ክፋል ናይ ቁጠባን ዝያዳ كنتبابعون كنحجزون لنا نبليو زي ما كرزلو مخرنات حماق يكونن قربت لي نشتي استقاننا نقراتي زلو مر تعبريتا نا بريزنت سياسة بسوح لي اللي زلو مسوري تا فيديو كو خندنا كتبت سحقن انتو وحده نابز بس هيرتراوي نابز احنا لنا قدوس هيرتراوي ومزاعت زيهم زبلونا هيرترا تسألونا منقصد تسألو قال غي مسلوهم لو تزدليو ويون هيرترا كابت زلاتو نابقو طباقس امورا تكرو حدش سقمتات كنت في لاخذ قبر زدليو هاجراويان زقبر ويو تاريخ هايو جبت حني إيرترا زنصبارقي ولا تسلسة تاريخ ما كله تينا إيرترا دبلوماسياوي ودا زقبر زول من قصاصات نعوز أقول لعدامبر إيرترا نخال نجر زقدم اللي تازت قومي كونه سلزي نزغل الرياض لنا دبلوماسي أكايدا نفرز اللو نجر كم كيرو منتان بحال زلو زرباي نالبات كابو بزحكوار كيبلنا نزون كنسم علنا Lavrov arrives in Ethiopia for working visit. Russia's foreign minister Sergei Lavrov has arrived in Addis Ababa for a working visit, marking the first stop of his latest African tour. According to Ethiopia's Ministry of Foreign Affairs, Lavrov was welcomed at Addis Ababa Bole International Airport by Ambassador Melis Alem, Director General for European and American Affairs, rather than by Ethiopia. ናይ ራሽያ ሚኒስትር ጉዳያት ወፃኢ ሰርጌይ ላቭሮቭ ንኢትዮጵያ ከም ዝበፅሐ ዝንገር ዘሎ ምስቲ ናይ ብሪክስ ኩነታት መንጎም ብዙሕ ነገር ዝተሓሓዝ ኣለዎም ብርግፅ ኢትዮጵያውያን كم حدا ستيتمنت ونكري ويفتن له مغنياتو دونالد ترامب زيادة ناب قبتي تقع سلو زلو ساتهم دما بزوح مرات إتات كم زلوهم كريم دفتنو زلو برقت صبو نقر قوانو ما يكل نيقن they are doing what they can مغنياتو دونالد ترامب طلع لا كم بريزنت بزوح attention سلو جيبهم زلو they are trying to ناتهم كاردتات سفع زبالة كم زخونا كريم دفتنو زلو زصبو ነገርኛ ኤርትራ ሓቅሓሽ ምስ ራሽያ ዝምድና ክገብሩን ፍታኖም ሶም ዝያዳ ምስ ኣሜሪካ ተፀጋዕተኝነት ናሃለዎም ምስ ራሽያ ድማ ዝምድና ይገብርሎ ብርግፅ ኣንፃር ኣሜሪካ ማለት ኣይኮነን ኣብቲ ፖሊሲ ናይ ኣሜሪካ ናብ ኣፍሪቃ ዝበልዎ ሃገራት ምስ ካልኦት ሃገራት ዝምድና ክገብራ ፀገም ዘለዎ ኣይኮነን ዝብል ኣስፊሮም ነይሮም እዮም ናይ ቃል ዓለም ዲ ናይ ብልቦም ንግዜ ንገድፎ ግን እዚ እውን ሓደ ካብቲ ዝበሃል ዘሎ እዩ ንሳቶም ዝደለይዎ ይፀምዱ ኤርትራ ሚኒስትር ጉዳያት ወፃኢ ምስ ራሽያ እንተዝረአ ግን እንታይ እዮም ዝብሉ ኤርትራ ኣንፃር ኣሜሪካ እያ ትህንድስ ዘላ እዮም ዝብሉ እቲ ናቶም ሓሶትን ልኽብጥናን ደረት የብሉን ኤርትራ ምስ ቻይና ክትራኸብ ከላ ኩሉ ግዜ ወይ ንዝኾነ ተተራኺባ ኣንፃር ኣሜሪካ ተኣልም ከም ዘላ መረጋገፂ ረእይዎ እዮም ዝብሉ ንሳቶም ግን ምስ ደለይዎ ክራኸቡ ይኽእሉ ይግበሩ ግን ንዓታቶም ዝምልከት እዩ ብዙ ኤርትራዊ ዝግደሰሉ የለን كم تري وزر لهم أنتي تاتهم أتوقروناتهم نراشة كبراشة حاجة زي اليوم على برجس أسوار المجزادي خالد يقولي كبراشة كاليومي بس واي مسراشة أجيب زي لهم ولا تراشة وين درجة عباتهم بزح بس قاعير اللي حكنا مزراب هذا سبونتنيكس بهالميديا له ني تبيان بلتقنا أبي بروباغندا أبتنا محبر سبنا جلوبال ساوس قبر لهم يا همين تي تبيان زبال أدفانتجز هاللويو ولا قا بزح زد حنون تديكونه بزح ادفانتجز هاللويو إذا ادفانتجز زقن نايك أدمي حجد في التفترة ويون حدش بفلوين عطاتهم كاد حنزغ الحجز مثلا نقر يلن نحنا غا متى ما ختنا هنا نغطر مالتي
نقاتل أبتي وجوار وج زبلوا وزلوا عن تبدي جمرنا لكم كملس نشتي كنسمعكم روازيس ستوري جميل لكم يرنا باخ وزدكم كل جزء أنا تايدول نسي مالت مساء مالتيو مساء خبها كل خاء نمسائي بيتها دفتر نمسائي زدرع نجارات كسرح له نمسائي زدرع نجارات كسرح تقين خاني أب تاريخ أنا عندي خاطر تدلي خاص أزوانا بحقوقاتك تسعيد كايو بأكلكم كانت سكل جن أب تاريخهم تاريخهم بكل تفوتوا ما بقص هناك التاريخ مسؤوليات كاشعوي أب حنقول كذا حد لك بزح نجارات الله بزح سئلتات مسكا حلنا خاق قصقص كسر رحت وقص كتمار عمرت وقص كتمار عمر مسجى مركا خا بزح تفلت مو نتفلت كاي خا أم مسجى تصفره تسندو أولده تم محل على فوق كسال نتني هاجر كا توحس مالته نسيتي حلافنتكم حتى وحج لهم أنا زيادة نحن تتقبل غيرنا هنا أنت حاميو أنت صديقو أنت تروقنا أنت تختنو دنا أنت تتقبل غيرنا ناسنا تامسين علينا ناسنا ناي نعكاب هاجرنا هنا ناس تاريخ أبزمنا أشد له حصانتي حج له أموال حصانات له أب جونيور له أب سكندري سكول له نايم محل أفكار ناتكم حلافنتي مالتي زعوت راحنا نحنا نلابوكم نخل حكيو أبزو زحت عبيت له اليوم ما بزلوا عبيتي زي ما بزلنا عبيتي ما عرفهم كم وياي نخلينا جن مو كاس ديكشنرينا تاريخ سلوسنا له you know أي بحكي فيديو أنت نوح زلاتكم سردوا لي I really love this message كما راحتنا يا رترا بزع جزية كم زعينة فيديوهات أبزع وانزي وحدنا فيديوهات له ذكرنا غيرنا هنا تهاجر نركبكم على الناس بالملقتي سني تحققن you need to tell the youth تنقرون كتكلم لك بتزق برجر له تاريخك أبزبانا بحقوقات كاقين كا ما عادي خاطر تدخل سلازي نوح تاريخ حيال تاريخ زي دقم تاريخ تسريح له نزل تاريخ زي كم حدا عبي موكس وسيدنا كبر ما كم حدا عبي كعك أبزر له حبتي تاريخ رشاناتك حبتي سلازي إحنا نزي غيرنا لكم علنا دعما تصبغ غيرنا لكم علنا حجر دما ركبنا لكم علنا تزترفنا باخوني سعادة زربا زيها أنا عمي جيري أنا كل ذيك على النجيري طرفنا بخايو أنت هري لك أبوها سلمتاي فيلا زي نحكي لي سلمتاي لاند كروزر زي ورسكاني زبل سب كله خليه زبل سحير تراوجن تزربا خلط زربا كمان لعلك بلا كازغلي لأن أنا like this genuine زخونة كفوت زخونة أنتوا بونا كمية زربا لتسنيه زينا بقى كم دليت كفردا نحنا زيا صار هنا نركبك لنا ندري لك على سب كنا من تاي فتناتات كم زحلفوا في تاريخنا نعم تدقق من نزار ولا سلازلنا سلازي حنت كباتهم زي بدينا أخميها تخون زلا بمبال عدا غير دي زارب تمرحنت تدقق من دما كم زعنا زربا زحقرناتكم يا يلا تبقسوا يلا تركبوا في الله نتابوش تعد زلو ما كيا كونو دما نحنا خنريون دلي أبغنهم زقيو نابنت ني جنرال فيليبوس أنا انتظر عباك بلاز دلي يا الجنرالات كابتن أشتي ولدو كل وانا دسم بلنا خلهم دسم بلنا بني جنرالس زم كلهم ما خطا زلو زم كلهم ما بتتيخون زبنات ني حدا اسرع عمد نسلاس عمد كاب قدام زوريا جميركا معون صبغنا تهاجر سرعوا لا زلو نالبات الجنرالات زبك عقمية بلو من زبلنا أنا قبلوا يخبدني أبغى من لعلك هو كابتي أبي افترازلو ويكابتم جنرال فيليبوس لعل فليتا يبلكم يرلونجن أبتكون نتنا عالم كريو خلو قدما مالت نجراتي التعينة سلطاتي زلو جنرال كونكو تمرتيد لي تاقلق بلا نزغل زبلا تمرتيد بلو من زبلا كامن يتيونك بحفشا إيرترا زقبهم كبركتبهم كتكل علوا نتي أبزوريهم زلو دما بتخكل يعني تككا ولدو غيرهم كلو خليام أنا زي فلتوك عسوس إلى زي كل كترينان كتكلوا لكم we need to see that even General Philippos أكن ديك زي أب كاميرا هذا مثلا
we need to see as much as possible ማለት ነዚ ናይ ብልጽግና ከነቋሽሽ ንፍትን እንዲና ግን እቲ ንግሆም ብሸትን ኣብ ካሜራና መጽው ኣብ ቅድሚ ህዝቦም ዝገታተሩ ዘለዉ ከይርስዑ ወይ እውን ትዝቢሲ ኣብ ልዕሊኦም ኮንፊደንስ ንክገብር ኢሎም ኮ ኮሚኒቲ ስታንዳርድ ናይ ኣሜሪካ መዓልታዊ ዶናልድ ትራምፕ ክዛረብ ናይ ካልእ ፖለቲከኛታት ክዛረብ ነምፃልኩም ዘለና ፖለቲሽያንስ always do this ኤርትራ ድማ መራሕታ ኣብ 6 ወርሒ ኣብ 4 ወርሒ ዘረባ ይፈቱን እዮም ገለ ይኮነ ክዛረብሎም ህዝቢ ከእምኑ ክኽእሉሎም ክነግሩ ክኽእሉሎም አይኖቲ ኩነታት ናይ ኤርትራ ንኹም ዘፍቅድ ኣይኮነ የፍቅድ እምበር ተኾን ይፍቅድ ኣብ ሰላም ኣለና ሱዳን በዓል ሱዳን ኣብ ካልእየን ዘለዋ ስለዚ ከምዚያ መልእኽቲ እዚያ ደስ ዝበለትኒ ያለን መንእሰይ ድማ ናባኹም ኣስኪረ ያለኹ ሃገር ናባኻትኩም እያ ትሕመቕ ትፀብቕ ታሪኽኩም ኣኽብሩ ተረከቡ ሓላፍነትኩም ውሰዱ ይብልኹም ኣለዉ ኣነ ናይ ሚድያ ሰብ ስለ ዝኾንኩ ነታ መልእኽቲ ናብ ብዙሓት ከም ትበፅሕ ክገብራየ ቁሩብ ናተይ ቀመም ወሲኻ ማለት እዩ እዛ መልእኽቲ ናይ ጀነራል ፊሊጶስ ግን ደስ ኢላትኒ ንዓይ ናትኩም ርኢቶ ክሰምዕ ድማ ይደሊ ከምዚ ዓይነት መልእኽቲ ብዙሕ ግዜ ክንሰምዕ ከለና ልብኻ ይትንክፈካ ርግፅ መንእሰይ ናይ ኤርትራ ኣብ ውሽጢ እንደገን ዘሎ ድማ ሓላፍነቱ ክስከም ኣብ ጎኑ ኮይንና ኣጆኻ ክንብሎ ንደሊ ንሕና ድማ ዝከኣለና ክንገብር ኢና ዓብ ዓቕሚ ስለ ዘለና ዘይኮነ ንኤርትራ ዝከኣለካ ክትገብር ስለ ዘለካ ካባና ኣነ ካብ ነብሰይ ንላዕሊ ዝፈልጡን ተመክሮ ዘለዎምን ኣዝዮም ብዙሓት ምዃኖም ይፈልጥ እየ ኣዝዮም ብዙሓት ውሽጢ ብፍላይ ድማ ኣብ ደገ ኣዝዮም ብዙሓት ምሁራት ከም ዘሎ ፈልጥ እዞም ሰባት እዚኣቶም ከመይ ጌርና ኣብ ዙርያ ኤርትራ ነምፅኦም ሓደ ናተይ ዕላማ እሱ እዩ ኩሉ ግዜ ክንጉስጉስ ኣለና ኩሉ ግዜ ክንዛረብ ኣለና ኩሉ ግዜ ሃገርና ፕሮሞት ክንገብር ክንከል ኣለና ዝብል እምነት ኣለኒ ንቐፅል ናብቶም ጎረባብትና ድማ ንእሽተይ ዘለዉ ሕልኽላኻት እናረኣና ክንከይድ ስለ ዘለና እስኪ ኩሉ ፍልፍል ፀገም ካብ 4 ኪሎ እዩ ንትግራይ ናት ኩሉ ፍልፍል ፀገም ሕዝስ ናብ ተከዘ ከይትሸግር ትግራይ እዚ ካብ 4 ኪሎ ኮይኑ ኣብ 4 ኪሎ ዘሎ መንግስቲ ወዲቑስ ትግራይ ኣይትወዳይ ምንም ጥያቄ የብሉን 4 ኪሎ ዘሎ መንግስቲ እንተወዲቑ ፃድቃን ሓደ ገዲፉ ክወፅ እዩ እዚዳ ማለት እዩ ካሊእ ማለት ሕዚ ንነብሶም እዮም ዝሓስቡ ዘለዉ ዞም ሰባት ንነብሶም እዮም ዝከላኸሉ ዘለዉ ባይዘ ሕዚ ብጭብጥ ኮ ፖለቲካ ምውጋዕ ይከኣል ኮ እቲ ዝመፅእ ነገር እንታይ ዓይነት ስርዓት እንታይ ዓይነት ቅርፂ ይህልዎ እቶም ሓይልታት ተኣኪቦም ታዕዲ ሓደ ክገብርዎ ይኽእሉ ድዮም ዝብሉ ፖለቲካዊ ወግዕ ምውጋዕ ይከኣል ነገር ግን ፈሊዮም ትግራይ ዝጎድእ ነገር ይመፅን ሓደ ካልኣይ ትግራዋይ ካብ ትሕዚ ዘለዎ እንታይ ዝኸፍአ ነገር ማለት ሰቆዩ ትግራይ ተፀኒሕና ኣብይ ኩሉ ነገሩ ኩምትሎ እዩ ሓንቲ ኮይና ነገር ሕዚ ኣብይ ኣሕመድ እንታይ ዝብል ዘሎ ሕዚ ከይትመፁኒ ምስኹም ገለገለ ዝበሃሉ ሓይልታት እዩ ናይ ውሽጢ ምድላዋት ግን ጀሚሩ ኣሎ ንሱ ድማ ዝገዛእኹ ማፅዋራት ድሮናት ናብ ትግራይ ትኩሶኒ ናብ ካልኦት ሓይልታት ኣይትኩስኒ ንኤርትራውን ኣይትኩስኒ ምድላዋተይ ንግብፂ ይብለና ኣሎ ኣብ ውሽጢ ድማ ፃውዒት ናይ ሰላም ኣቕሪቡ ኣሎ ናይ ብሓቂ ሰላም ክመፅእ እንተኮይኑ ኣብ ትግራይ እቲ ፈራሚ ፕሪቶርያ ዝኾነ ቀንዲ ፖለቲካ ውድብ ልዕሊ 50 ዓመት ታሪክ ዘለዎ ኣብ ኢትዮጵያ ሕወሓት ሕጋዊ ኣፍልጦ ክምለስ ኣሎ ናብ ኤርትራ ከይትትኩስ እንተኾንካ ናይ ባሕሪ ኣጀንዳኻ ክቕየር ኣለዎ እዚአን ከይገበርካ ሰላም ብተግባር ክትሰርሕ ኣይትኽእልን ኢኻ ኢትዮጵያውያን ኣብ ልዕሊኻ ዘለዎም ተቃውሞ ድማ ኩሎም ማኣዲ ዝሳተፍሉ መሰጋገሪ መንግስቲ ከይገበርካ ሰላም ክርከብ ኣይከኣልኒ እምበኣር እዚኦም ኩሎም ወልደፍደፍ ድመፁ ደሎ ስለምንታይ ፅምዶ ብውሽጥን ብደገን ዝፈጥሮ ዘሎ ሓይሊ ይርድኦ ስለ ዘለይ ካብዚ መፃብብ ንምውፃእ ታክቲክ እምበር ብተግባር ሰላም ዝገብር ስርዓት ሰላም ዝደሊ ስርዓት ኣይኮነን ትክክል ዘረባ ፅምዶ እዩ ዘዕብዶ ዘሎ ዝበላ ትክክል ዘረባ የሚለው አብይን ስልጣን ለማስወገድ ብልጽግና ለማስወገድ ላይ ያተኮረ ትግል እና ኢትዮጵያ ሉዓላዊነት የተነጣጠሉ ነገሮች ናቸው። ይህንን አዛምዶ ለህዝብ ማስተላለፍ የተፈለገበት ምክንያት ምንድን ነው? እና ሌላ ከኤርትራ ጋር ወይም ከሱዳን ጋር ጦርነት ለማድረግ ዝግጅት አለ ወይ? የመንደርደር ነገር ምልክት አለና እንዲህ አይነት ነገር ጥንቃቄ የጎደለው ንግግር አደጋ ጎልቶ ገዝፎ ይታያልና የብልጽግና አይነት የከረረ ሁኔታ ላይ አዲስ አበባ ላይ ያለው ስርዓት ለእኛም መጅገር ሆነ አልፎ ደግሞ አሽከር ሆኖ መሳሪያ ያስተላልፋል ለጎረቤት ሀገሮች ውስጥ ጦርነት እንዲካሄድ። ፅምዶ ፀገም ኮይና ይፈልጥን እዩ መቸም ብልጽግና ብፅምዶ ዓብይ ፀገም ይመፅእ ከም ዘሎን ሓደጋ ይመፅእ ከም ዘሎን ፅምዶ ድማ ሰላምን ርግኣትን ናይቲ ዞባ ከም ዘፍርስ ገይሩ ክሸጦ ይድፍትን ዘሎ እንታይ ናይ ፅምዶ ፀገም ኣብ ስለምንታይ ንፅምዶ ክሳዕ ክንዲ ዝፈርሖ ዘሎ ዝብል ክምልስ ከሎ ፅምዶ ዘይኮነ ፀገም ኮይኑ ዘሎ ፅምዶ ናይ ሰላምን ናይ ምርግጋእን እዩ ብግምጣሉ ነቲ ዞባቲ ንውሽጢ ኢትዮጵያ ሕምስምስ ኣቢልዋ ዘሎ ኣቢዩ ኪኑ ሰጊሩ ናብ ጎረባብቲ ኣፅዋር ዝልኽ ዘሎ ምትእትታው ዝገብር ዘሎ ፀገም ዝዘርእ ዘሎ ብልጽግና እምበር
ካል ሓይሊ ይኮነን ስለዚ ምንጭ ናይ ሽግር ዝኾነ ነቲ ዞባሲ ምንጭ ናይ ሰላም ኮይኑ ክዘራረብ ሞራል የብሉን እዮም ዝብሉ ዘሎ ካልኦት ከዓ ኩናት ብኤርትራን ብተጋሩን እዩ ዝቅስቀስ ዘሎ ዝብሉ እሱባት ድማ ንስማዕ ናይ ጽምዶ ዝመስሕ ከዓ ኣብ ካርቱም ኬድካ ዋዕዋዕ ኢልካ እቲ ብድሕሪኡ ከዓ ናብ ግብፂ ምምልላስ ዘሎን ናይ ግብፂ ድልየት እንታይ እዩ ብዝብልን ደረጃ ዝኽየድ ዘሎ እንተሪኢኻዮ ኮን ኢልካ ነቲ ኢትዮጵያ ሕጂ ዓዊላ ትዛረበሉ ዘላ ስክፍታን ናይ ምፍራስ ሓደጋ ክመፀና ይኽእልን እዩ ኣብ ምባልን ኣብ መጨረሻ ከዓ ማራፂ የብልናን ነዚ ጉዳይ እዚ ክንውድኦ ኣለና ብምባል ኣብዚ ሳልስቲ ዝወፅእ ዘሎ ነገራት ከዓ ኩሉ ኣቓልቦኦም ነቲ ናይ ትግራይ ነገር ዝብልዎ ዝነበሩ ኣቦትኡ ከሎ ናብ ኤርትራን ናብ ግብፅን ምትኳር እቶም ካልኦት ተላኣኽቲ ምባል ወላ ንኤርትራ ናይ ግብፂ ተላኣኽ ጌርካ ቆፂርካ ንነዊሕ ግዜ ዝኸደ ዓይነት ከምዚ ዓይነት ውህደት ሕጂ ከዓ ፅምዶ ኢሎም ከም ሓደጋ መፁና ኣለዎ እቲ ሓደጋ ከዓ ኢሚነንት ኮይኑ ስለ ዘሎ ስለዚ ነቲ ሓቂ ከም ዘለዎ ክንርግሖ ኣለና ስለዚ ግብፂ እዚ ኩሉ ትገብር ዘላ ብምባል ብዓውታ ክዛረቡ ንሰምዖም ኣለና ኣብቲ ዲፕሎማስያዊ ካይዳ ኣብቲ ዝነበረ እስካዕ ሕጂ ዓዊልካ ንግብፂ ግብፂ እዚ ትገብር ዘላ ተባሂሉ ክሲ ኣይነበረ እዚ ግን ደረጃ ናይቲ ፅምዶ በፂሕዎ ዘሎን ማዕረክ እንደ ኣሰካፊ ደረጃ በፂሕ ኣሎ ንክገልፅ ማዕረክ እንደ ኣሰካፊ በፂሑ ዘሎ ዝብሎ ዘሎ ማዕረክ እንደ ሓያል ኮይኑ ከም ዘሎ ንኽብል ኢሉ እዩ እናትካ ኣጀንዳ እንድዩ ዝኾነ ዘሎ ዘረባ ባዕልኩም ሰሚዕኩም ኣለኹም ኣጋይን በዛ ዘረባ እዚኣ ከም መዛዘም ክጥቀመላ ደስ ትብለኒ ናብ ወለዶ ተመሓላልፎ ቀፃልነት ናይ ሃገርካ ተውሒሱ ማለት እዩ ንሱ እቲ ሓላፍነትኩም ሕቶም ሕጂ ዘለኹም መንእሰያት ንሕና ትዝግበር ጌርና ኢና እንተሓሚቑ እንተፀቢቑ እንተትነቕፉና እንተቲ ክትንኡድና እቲ ዝግበር ጌርና ናፅነት ኣምፂና ኣለና ናፅነት ናይ ንዕካብ ሃገርና ይምህናፅ እቲ ታሪክ ናብዞም ንኣሽቱ ዘለዉ ህፃውንቲ ሕጂ ዘለዉ ኣብ መዋእለ ህፃናት ዘለዉ ነት ናይ ሃገርካ ተውሒሱ Anyway, it's a very interesting message. Ta video mulam srafkum kam salkum yegen za qoritso mazalon ba'lawun ናይ ብሓቂ ደስ ተብል መልእኽቲ እያ ከምዚ ዓይነት መልእኽቲ ካብቶም መራሕቲ ናይ ኤርትራ ክሰምዕ ከለኻ ብፍላይ ኣብዚ ሕጂ ዘለና ደረጃ እቲ መንእሰይ ናይ ኤርትራ ክሰምዖ ዘለዎን ብተደጋጋሚ ክንገሮ ዘለዎን ኮይኑ ይስማዕ ንሕና እውን ከምኡ ኢና ንብል ግን ካብቶም መራሕቲ ቀንዲ ክመፅእ ክእለት መልእኽቲ ግን ዝለዓለ ፅልዋ ኣለዎ ንሕና ድማ ናብቲ ህዝብና ከነብፅሖን እቲ መልእኽቲ ናብ ኩላቶም ንክዝርጋሕ እካለና ክንገብር ኢና ነዚ መልእኽቲ ናብ ካል ንክበፅሕ ላይክ እናገበርኩም ሼር እናገበርኩም ሓግዙ ናትኩም ርእይቶ ድማ ክውስኽ ዘለዎ ትብልዎ ድማ ወስኹን መልኡ እናበልና ናይ ሎም ማሕበረሰብ ዝኽንዲና ከም ወትሩ ኣብ ዝቕፅል መደባት ብካልእ ክሳብ ንመፅእ ድሓን ኩኑ እዛ ጥዕምቲ ደርፊ ክገድፈኩም يكل قسماتيتو